ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ ክህልወኩም እናተመነኹ፣ ሎሚ እውን ብሓድሽ ቪድዮ ብሓድሽ ትምህርቲ መፂናኩም ኣለና። ሰላም ምክትታል። ቅድሚኡ ግን ኣዝየ ዘመስግን እቶም ተተባብዑኒ ዘለኹም። ሓቢርና ንምሃር፣ ሓቢርና ድማ ንዕበ። ሳብስክራይብ ዘይገበርኩም ከዓ ሳብስክራይብ ግበሩ፣ ክትገብሩ ከዓ ይምሕፀን ማለት እዩ። ምክንያቱ ንስኻትኩም ንዓይ ተደኣ ሞቲቨት እንተ ደኣ ገይርኩምኒ፣ ኣነ ከዓ ኣዝየ ክዓብን ክፈርን ይኽእል እየ። ዘይፈለጡ ኣሕዋትና ከዓ ሸር ንበሎ። ንስኻትኩም እንተ ደኣ ላይክ ጌርኩሞ፣ ሸር እንተ ደኣ ጌርኩሞ ከዓ ነቶም ካልኦት ኣሕዋትና እውን ብቐሊሉ ስለ ክርእይዎን ክሰምዕዎን ስለ ዝኽእሉ፣ ክትተሓባበሩኒ ይምሕፀን ማለት እዩ። ስለዚ ናብ ትምህርትና ክንቅፅል ኢና። ብዛዕባ ፐርሰናል ፕሮኖሜን ኢና፣ ምክንያቱ ኣብ ክንዛረብ እንከለና ኣዝዮም ስለ ዝሕግዙና እቲ ፐርሰናል ፕሮኖሜን ብዙሕ ብዛዕባኡ ዕዮ ክንሰርሕ ኢና ማለት እዩ። እቲ ትምህርትና እውን ቀፃሊ ክኸውን እዩ ብዛዕባኡ ማለት እዩ። ኣልዞ ሕጂ፣ Das fährt Fahrrad። እታ fährt ተልባ fahren ማለት እዩ። ሕጂ fahren ማንኪና ብኣውቶ ክኸውን ይኽእል፣ ብቡስ ክኸውን ይኽእል፣ ብዝተፈላለዩ ምክንያት ክኸውን ይኽእል ማለት እዩ። ሕጂ ካብዚ ናብ ዘላ ግን እንተ ደኣ ርኢና ግን ሓንቲ እታ man ኣላ፣ እታ wir ኣላ፣ እታ ihr ኣላ። ihr እንተ ደኣ ኮይና ሕጂ ንሳቶም ማለት ወይ ንሳተን ማለት እዩ። ኣብዚኣ ኡምላውት ስለ ዘላታ ግን ጌጋ ኮይና ኣላ ማለት፣ እዚኣ ክትከውን ኣይትኽእልን እያ ማለት እዩ። እዚኣ wir እንተ ደኣ ኮይና ከዓኒ፣ እታ እዚኣ fährt ዘላ ከዓኒ en ክውዳእ ኣሎ፣ fahren ክኸውን ኣሎ ማለት እዩ። Wir fahren Fahrrad። ሕጂ wir ማለት እዚኣ man ሕጂ እንታይ እያ ጥቕማ እንተ ኢልና ከዓ man fährt Fahrrad ማለት ich fahre Fahrrad ማለት ከምዚ ኣብዚ ዝፍቀደካ ኣባላት ኣብዚ ክትዝውር ትኽእል ኢኻ Fahrrad። Man fährt Fahrrad ትብል ማለት ንሓደ ንኣብነት መብዛሕትኡ ግዜ እዚኣ man ኣብ ምንታይ ኢና ንጥቀመላ? ብዙሕ ግዜ ከምዚ ንወድን ንጓልን ኣመልኪትካ ዘይተዛረብ፣ ጓል ክኸውን ይኽእል፣ ወዲ ክኸውን ይኽእል ማለት እዩ። ንክልቲኡ ፆታ ወኪልካ ክዛረብ እንከለኻ man ትብል። ብዙሕ ግዜ ንኣብነት ከምዚ፣ man raucht nicht hier ማለት ብዙሕ ግዜ ኣብ ቶይለት ወይ ኣብ ገለገለ ንሪኦ ኢና፣ ከምዚ ሽጋራ ኣይፍቀድኒ። ነፍሲ ወከፍ ንጓልን ንወድን ካብ ዝሕብሩ ብ man ገይሮም ትክእዎ ማለት እዩ። Man ዋላ ኣብዚ ናትና ቻነል ተኣሪና ኣብቲ ላዕሊ እንተላ ሕጂ man lernt nie aus እያ ትብል ዘላ ማለት እዩ። ሕጂ ንወድን ንጓልን ከየመልከትካ ክትዛረብ እንከለኻ ብፍጹም ስም ክምሃር ክነቋርጽ ከም ዘይብልና ማለት እዩ ንጥቀመሉ። ኣብዚኣ ከዓ ልክዕ ማለት man fährt Fahrrad ከዓ man ትኸውን እታ መልሲ ማለት እዩ። ኣብዚኣ ድማ wo ist Tobi፣ ኣበይ ኣሎ ቶቢ? Wo ist ሰላም፣ wo ist ፍናን ንብል ማለት እዩ። Wo ist ሰላም፣ wo ist ሃብተኣብ ተዳኢልና ሕጂ ኣበይ ኣለዉ ንብል ኣለና ማለት እዩ። Wo ist Tobi? ሽዑ ክንምልስ እንከለና ንኣብነት am Montag spielt፣ am Montag spielt። ሕጂ am Montag እታ spielt ዘላ ሕጂ፣ ቶሚ ናይ ወዲ ስም ስለ ዝኾነ sie ክትኮን ኣይትኽእልን እያ፣ es ክትኮን ኣይትኽእልን እያ፣ sie ዓብ እውን ክትኮን ኣይትኽእልን እያ፣ ኣብዚ ist ስለ ዘሎ ማለት እዩ። So am Montag spielt er ማለት እዩ። Am Montag spielt er immer Fußball ማለት እዩ። ሶኒ ኩዕሶ ይጻወት ነይሩ። ሶኒ ሶኒ ማለት እዩ። ሶኒ ሶኒ ሲ immer Fußball ይጻወት ነይሩ ንምባል ማለት እዩ። Also, ist das deine Taschenlampe? Taschenlampe ማለት ከዓ መብራህቲ፣ Taschenlampe ማለት መብራህቲ፣ ናይ ቦርሳ መብራህቲ ማለት እዩ። Ist das deine Taschenlampe ማለት። So, ja, aber ሕጂ ኣብ ክንዲ እዛ Taschenlampe ትብል ዘላ እውን ኣብዚኣ ተስተውዒልና፣ ኣብዛ die ስለ ትወስድ፣ እሳ ከዓ ኣብ ፕሉራል ክትኮን ኣይትኽእልን እያ፣ ፕሉራል ስለ ዘይኮነት ማለት እዩ። ሲንጉላር ክትኮን፣ sie ኢና ንጥቀም ማለት እዩ። Die ስለ ዝወስድ sie ንቕይሮ ኢልና ነርና ማለት እዩ። Aber ኢልና ካብ aber ኢልና meine Tasche funktioniert ካብ ንብል፣ sie funktioniert nicht ከዓ ንብል ማለት እዩ። Aber sie ንብል ማለት እዩ። Aber sie፣ sie ንብል ማለት እዩ። Sie ንብለሉ ሕጂ ስለምንታይ? ኣርቲክል ናቱ die ስለ ዝወስድ ማለት እዩ። Die ዝወስድ ንምንታይ ወስድ ካብ ፈሊጥና ኣለና? Deine ስለ ዘለና፣ D E ወዲኣ ስለ ዘላ ማለት እዩ። Also, wo hat Lisa das kennengelernt? ምስ ሊዛ ኣበይ ኢኹም ተላሊኹም ንምባል ማለት እዩ። ሊዛ ንኣብነት ሕጂ ናይ ወዲ ሽም ኢልና ነርና፣ ER፣ er ስለ ዘሎ ኣብዚ ማለት እዩ። ኣብዚ er ስለ ዘሎ ናይ ወዲ ስም ምዃኑ ማለት ኢና ኣለና። Wo hat er kennengelernt? Kennenlernen ማለት ምልላይ ማለት እዩ። ሕጂ wo hat er kennengelernt ማለት እዩ። Hat er ዘላ ሕጂ እዚኣ hat እዚኣ ኩሉ ግዜ እንብሎ ኣኮዛቲቭ ስለ ዝኾነ፣ ኣኮዛቲቭ ድማ እቲ ናቶም ታሽሙኒ er፣ እቲ er ዝነበረ፣ ናብ er ዝነበረ ናብ እንታይ ይኸውን? ናብ ihn እዩ ዝኸውን። ኣብ ዳቲቭ ተደኣ ኮይኑ ናብ ihm ይኸውን ማለት እዩ። ኣብ ኣኮዛቲቭ ተደኣ ኮይኑ ከዓ ናብ ihn ይኸውን ማለት እዩ። ስለዚ እታ መልሲ ሕጂ ihn እያ ክትከውን ማለት እዩ። Wo hat ihn kennengelernt ከዓ ትኾን። Herr Ludwig kennt Frau Schneider ማለት ከም ኣሎ ንኣብነት Herr ሰላም kennt Frau ፍናን ክንብል ንኽእል ኢና ማለት እዩ። Herr ሰላም ንሳ ሰላም ሲ ንፍናን ትፈልጣ እያ ወይ ከዓ ፍናን ንሰላም ትፈልጣ እያ ክንብል ከለና ማለት እዩ። ልክዕ ማለት እዩ። ኣቶ ሉድቪግ ዝበሃል ሲ ንፍራው ሽናይደር ትበሃል ሲ ይፈልጣ እዩ ማለት እዩ። Aber ብላና ሽዑ sie፣ aber ሕጂ sie ንሳ ግን ኣይትፈልጦን እያ ክንብል ተዳ ኮይንና aber ኢልና እዚኣ ፍራው ስለ ዘላ፣ እዚኣ ፍራው ስለ ዘላ sie ኢልና ማለት እዩ። Aber sie ክንብል ኢና ማለት እዩ። ወይ እዚኣ ኣላ ወይ እዚኣ ኣላ ማለት እዩ። Aber sie kennt dash nicht ማለት እዩ። ንዕኡ ናይ ትፈልጦ ኢና ክንብል ተኾንና ሕጂ sie ኢልና እንታይ ኢና ክንብል ዘለና? Er ክንብል ኣይንኽእል ኢና። ምኽንያቱ እዚኣ kennt kennen ማለት እዩ። Kennen ምፍላጥ ማለት እንዲ እንታይ እያ? ምስ ኣኮዘቲቭ ትኸይድ ቨርብ እያ ማለት እዩ። ስለዚ እንታይ ክንብል ኣለና? Ihn ክንብል ኣለና ማለት እዩ። Aber sie kennt ihn nicht። ንሳ ግን ንዕኡ ኣይትፈልጦን እያ። እሱ ንዓ ይፈልጣ፣ ንሳ ግን ንዕኡ ኣይትፈልጦን እያ ንምባል ንጥቀመሉ ማለት እዩ። ስለዚ እንታይ ትኸውን? እዚኣ ትኸውን እታ መልሲ ማለት እዩ። Kaufst du Flasche Rotwein? Rotwein ማለት ናይ ፍላሽ ዋይን ዲኻ ክትገዝእ ንብሎ ንጥቀመሉ ማለት እዩ። Nein, ich kaufe dash sie። ሕጂ እታ ich kaufe nicht፣ ich kaufe nicht ምስ በላ ich kaufe sie፣ ich kaufe sie ከዓ ንብል ማለት እዩ። Ich kaufe sie ከዓ ንብል። እቲኣ sie die Flasche ስለ ዝኾነት ኣርቲክል ናታ die ኣብ ክንዲ die Flasche ich kaufe die Flasche Rotwein nicht ካብ ንብል ich kaufe sie nicht ከዓ ንብል ማለት እዩ። Was hat dash gestern gemacht? Was hat dash gestern gemacht? ኣብዚኣ ምናልባት ስፍሕ ዘለት መግለፂ ክህብ ተደኣ ኮይነ was hat፣ ሕጂ hat ትብል ዘላ እንታይ እያ? ወይ sie ክትከውን ትኽእል እያ፣ ወይ ከዓ er ክትከውን ትኽእል እያ፣ ወይ ከዓ es ክትከውን ትኽእል እያ። እሶም hat ስለ ዝወስዱ ማለት እዩ። ሕጂ ካብዚኦም እዚኦም ዘለዉ እንታይ ዘሎ ማለት እዩ? Sie ጥራሕ ይሰማማዕ ዘሎ ምስኣ ማለት እዩ። ካልእ ወላ ሓደ ይሰማማዕኒ። እዚ du ተኣ ኮይኑ was hast du gestern gemacht? ትማሊ እንታይ ኢኻ ጌርካ ማለት እዩ። Was hat sie gestern gemacht? ትማሊ እንታይ ኢኻ ጌርኪ ምባል ማለት እዩ። Was ihr ትብል ዘላ ሽዑ was habt ihr፣ was habt ihr gestern gemacht? ትማሊ እንታይ ኢኻ ጌርክን? Was haben wir gestern gemacht? ትማሊ እንታይ ኢና ጌርና? ትምልካ ማለት እዩ። እዚኦም ምትወጣት ኢና። Was haben wir gestern gemacht? ትማሊ እንታይ ኢና ጌርና? Haben ይኸውን እዚ ማለት እዩ። እዚኣ እንተኮይና ኸ was habt ihr gestern gemacht? እንታይ ኸን ትማሊ ሰሪሕክን ጌርክን ንምባል ማለት እዩ። ስለዚ እታ ቅንዕቲ መልሲ ኸዓ ዓይነት እያ ትኸውን ማለት እዩ። Hat ስለ ዘላ sie ትኸውን ማለት እዩ። Was hat sie ማለት ንኣብነት ምስ ሃብተይ ጋ ኮይነ እንተ ሰላም ትማሊ እንታይ እያ ገይራ ክብል እንተ ኮይነ was hat sie gestern gemacht ትብለ። ወይ ኣነ ምስ ሃብተይ ጋ ኮይነ ሽዑ ፍናን እንታይ እያ ገይራ ትማሊ ክብል እንተ ኮይነ was hat sie፣ was hat sie gestern gemacht ካብ ማለት እዩ። Also ኣብዚኣ ከዓኒ ኣብዚኣ ኸ schenkt unsere Mutter unserem Vater dieses Uhr። ኣዴና ማለት ኣዴና ሲ ንኣቦና እዛ ሰዓት እዚኣ ህያብ ክትቦ ኢና ንሓቲትና ዘለና። ንኣቦና እዚኣ ህያብ እዚኣ ክትቦ ዘለና። Ja, sie schenkt dash dash። ሕጂ ኣብዚኣ ክነስዕላ ዘለና እንታይ የለም? ክልቲኦም Personalpronomen ኦብጀክት እንታይ ሽሙ ስለ ዘለዉ፣ ዳቲቭን ኣድጀክቲቭ፣ ዳቲቭን ኣኮዛቲቭን ስለ ዘለዉ ማለት እዩ። ኣብዚኣ ተስተውዒልና እዚ እንታይ ኮይኑ ኣሎ? እዚ ዳቲቭ ኮይኑ ኣሎ፣ እዚ ከዓ ኣኮዛቲቭ ኮይኑ ኣሎ ማለት እዩ። ሕጂ ኣብዚ እንተ ደኣ ሃልዩ ኩሉ ግዜ ማለት እዩ ክልቲኦም Personalpronomen ስለ ዘለዉ እቲ ክቅድም ዘለዎ እንታይ? ዳቲቭ እዩ ክቅድም ዘለዎ። ንኣብነት ich gebe dir es ማለት እዩ። Ich gebe dir es ማለት እዩ። ክልቲኦም ኦብጀክት እዮም ዘለዉ። ክልቲኦም ኦብጀክት ስለ ዘለዉ ኣብዚ ኸ ክልቲኦም እዚኦም ሕጂ ኩሎም ኦብጀክት እዮም ዘለዉ። ክቅድም ዘለዎ ሽዑ እንታይ? እቲ እዚ ኣሎ ማለት እዩ። እዚ ja, sie schenkt sie ihm ከዓ ንብል ማለት እዩ። Sie, ja, sie schenkt sie ihm ከዓ ንብል ማለት እዩ። እዎ ህባይ ማለት ምባል ከዓ። Also ናይ መወዳእታ ሕቶና ድማ ich habe dash gefunden ማለት እዩ። ኦኬ፣ ንኣብነት ንሰላም ዲ ወላ ንፍናን ዲ ወላ ንሄለን ዲ ንኻልእ ዲ ወላ ንሃብቴጋ ንኻልእ እንተ ኮይኑ ንኣብነት ከምዚ ኦ ረኺበዮ ክብል ኣለና። Finden ማለት ምርካብ ማለት እዩ። Gefunden ከዓ ሕሉፍ ናቱ ማለት ፐርፌክት ማለት እዩ። Ich habe sie ንዕኡ ረኺበዮ ንምባል ማለት እዩ። ንዓኣስ ረኺበያ ክብል እንተ ኮይነ sie ኣብዚ sie ስለ ዘላ ማለት እዩ። Ich habe sie gefunden ንዓኣስ ረኺበያ ማለት እዩ። Ich habe sie gefunden ንዓ ረኺበያ ማለት እዩ። Ich habe ሰላም gefunden፣ ich habe ፍናን gefunden ክትብል ኣለና። Oder ንብረት ተደኣ ኮይኑ ንኣብነት ich habe die Tasche ተደኣ ኮይኑ ንኣብነት ich habe sie die Tasche ካብ ንብል ich habe meine Tasche gefunden ምሻሎ፣ ich habe meine Tasche gefunden ምሻላ meine Tasche die ስለ ትወስድ ich habe sie gefunden ከዓ ክንብል ንኽእል ኢና ማለት እዩ። Ich habe sie gefunden ከዓ ክንብል ንኽእል ኢና። ስለዚ እታ ኣንትቦት ከዓ ich habe sie gefunden ከዓ ንብል ማለት እዩ። ክቡራት ተኸታተልቲ ናይ ሎሚ ዝነበረ ድማ እዚኣ ትመስል ነይራ። ኣብ ዘለኹሞ ሰላም ጥዕና እንተተመነኹ ኣብ ቀጻሊ ትሕዝቶ ብካልእ ተሳብ መፅእኩም ኣብ ዘለኹሞ ሰላም ፍቕሪ ክህልወኩም እንተተመነኹ ናይ ሎም መዓልቲ ቪድዮ በዚኣ ከፋንወኩም እየ። ሰላም ቀኒ እዩ።